ሰላም ክቡራት ተኸታተልቲ፣ ሕጂ ኣብ ዝተዳለወ ዜናታት፣ ቲፋኒ ሓድሽ ኣብ ኤርትራ ወፍሪ ክገብር እየ ምባላን ብዛዕባ ምብጽሓ ናብ ኤርትራ ዝሃበቶ መልስን፣ ኣብ ትግራይ ኣጋጢሙ ዘሎ ናይ ሕክምና ጸገማት፣ ዶክተር ደብረጽዮን ገይርዎ ዘሎ ቃለ መሕትት፣ ቀዳማይ ሚኒስተር ኣብይ ኣሕመድ ብዛዕባ ዕርቂ ዝሃቦ መግለጺ፣ ቻይና ናብ ቀርኒ ኣፍሪቃ ፍሉይ ልኡኽ ክትሰድድ ምውሳና፣ ኣብ ላይቤርያ ኣጋጢሙ ዘሎ ናይ ቤት ማእሰርቲ ሕጽረት መግብን ካልእን ዝድህስስ ክኸውን እዩ። ናይ ወትሩ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ህብብቲ ተዋሳኢት ቲፋኒ ሓድሽ ኣብ ኤርትራ ወፍሪ ንምክያድ ውጥን ከም ዘለዋ ብምግላጽ፣ ንመንእሰያት ዕድላት ዝፈጥር ወፍሪ ምግባር ኣገዳሲ ምዃኑ ተዛሪባ። ንሳ ምስ መንግስታዊ ማዕከን ዜና ኤርትራ ኣብ ዝገበረቶን ኣብ መርበብ ሓበሬታ ሚኒስትሪ ዜና ኣብ ዝተሓትመን ቃለ መሕትት፣ ብዛዕባ ወፍሪ ኣብ ዝቐረበላ ሕቶ፣ ብርግጽ ኣብ ኤርትራ ንምውፋር እውጥን ኣለኹ ክትብል እያ መሊሳ። ኣብ ኤርትራ ፊልም ናይ ምስራሕ ድሌት ከም ዘለዋ እውን ተዛሪባ ኣላ። ንሳ ኣብ ዘረባኣ፣ ብዛዕባ ቀዳማይ ናይ ኤርትራ ጉዕዞይ ዝተዳለወ ስክሪፕት ወይ ጽሑፍ ሕጂ ምሳይ ኣሎ። እቲ ፊልም ኣብ ኤርትራ ክስራሕ እየ ዝደሊ። ካልእ ቦታታት ከም ኣማራጺ ኣቕሪቦምለይ፣ ኣነ ግና ኣይተቐበልክዎን። ኣብዚ ኣብ ኤርትራ እየ ዝደሊ ክትብል እንከላ፣ ነዚ ንምፍጻም ዘድሊ ትሕተ ቅርጺ ምድላው ከም ዘድልያ፣ ኣሜሪካውያን ሰራሕቲ ፊልም ብምምጻእ ከኣ ስልጠናታት ክወሃብ ምዃኑ ኣሚታ ኣላ። ካልእ ቲፋኒ ሓድሽ ኣብ ዘረባኣ፣ ምስ ፕሬዚደንት ኢሳያስ ኣብ ዝተራኸብኩሉ ንብዙሕ ሕቶታተይ መልሲ ረኺበ ኢላ ክትዛረብ እንከላ፣ ኣብ ርክቦም እቲ ፕሬዚደንት ሚኒስተር ዕዳጋን ጎስጓስን ኮይና ከተገልግል ከም እትደሊ ከም ዝሓተተቶ፣ ንሱ ግና ከም ዝኣበያ እያ ገሊጻ። ብድሕሪኡ ግና፣ እሞ ሚኒስተር ምንቕቓሕ እንተኾንኩኸ ኢለዮ፣ ክኸውን ከም ዝኽእል ብንጹር ኣይመለሰለይን። ኣብ ኣእምሮይ ግና ከምኡ ኮይነ ኣለኹ ክትብል እያ ተዛሪባ ዘላ። ኣብ ክልል ትግራይ ብሰንኪ ሕጽረት ሕክምናዊ ቀረባትን ኣፋውስን ህጻናት ዝርከብዎም ተሓከምቲ ህይወቶም ይስእኑ ከም ዘለዉ ጸብጻባት ሓቢሮም። ሓካይም ናይቲ ኣብ ከተማ መቐለ ዝርከብ ኣብቲ ክልል ዝዓበየ ሆስፒታል ዝኾነ ዓይደር ንማዕከን ዜና ሮይተርስ ብቴሌፎን ኣብ ዝሃብዎ መግለጺ፣ ብሰንኪ ስእነት ከም መጀነንን ሓይሊ ዝህብ ፈሳስን ዝኣመሰሉ መሰረታውያን ሕክምናዊ ነገራት ክልተ ቆልዑ ህይወቶም ከም ዝሰኣኑ ተዛሪቦም። እቶም ሰብ ሞያ ከም ዝሓበርዎ፣ 117 ሰባት ኣብቲ ሆስፒታል ክሞቱ እንከለዉ፣ ብዙሓት ካልኦት ጸገማት ኣጋጢሞም ኣሎ ኢሎም። ጠንቂ ናይቲ ሕጽረት መንግስቲ ኣብ ልዕሊ ክልል ትግራይ ኣንቢርዎ ዘሎ ዕግታ ምዃኑ እዮም እቶም ሓካይም ዝዛረቡ። ኣፈኛ መንግስቲ ኢትዮጵያ ዝኾነ ሚኒስተር ኮሙኒኬሽን ዶክተር ለገሰ ቱሉ ድማ፣ መንግስቲ ኣብ ልዕሊ ትግራይ ዘንበሮ ዕግታ የለን ክብል እዩ ንሮይተርስ ኣብ ዝሃቦ መግለጺ ነቲ ክሲ ነጺግዎ ዘሎ። ኣብ ኢትዮጵያ መወዳእታ 2020 ዝጀመረ ኲናት ክሳብ ሕጂ ይቕጽል ብምህላዉ፣ ኣብ ልዕሊ ትካላት ጥዕና፣ ኣብያተ ትምህርትን ሰፊሕ ዕንወት ምውራዱ ትካላት ረድኤትን ሰብ መዚ ጥዕናን ክገልጹ እዮም ጸኒሖም። ናብ ትግራይ ዝኣቱ ሰብኣዊ ረድኤት ስሩዕ ዘይምዃኑ ኣብ ዝተፈላለዩ እዋናት ምድንጓይን ምትዕንቓፍን ከጋጥም ምጽንሑ ትካላት ረድኤት ከማርሩ ምጽንሖም ይዝከር። መንግስቲ ኢትዮጵያ ግና ዓለም ለኻውያን ትካላት ረድኤት ናብ ትግራይ ከም ዝኣትዉ ብምግላጽ ከም ዘይዓንቀፎም እዩ ዝማጎት። ሓደ ላዕለዋይ ሓኪም ሆስፒታል ዓይደር ከም ዝበሎ፣ ኣብዚ እዋን ካብ 80 ክሳብ 90 ሚእታዊት ትካላት ጥዕና ትግራይ ኣገልግሎት ኣቋሪጸን ኣለዋ ኢሉ። 500 ዓራት ዘለዎ ሆስፒታል ዓይደር ካብ ወርሒ ሰነ ጀሚሩ ተወሳኺ ሕክምናዊ ቀረብን መሳርሒታትን ከም ዘይተዋህቦ ሰለስተ ሓካይም ናይቲ ሆስፒታል ንሮይተርስ ሓቢሮም ኣለዉ። እቶም ሓካይም ቀንዲ ስራሕና ናይ ሞት ምስክር ወረቐት ምሃብ ኮይኑ ይርከብ ክብሉ እቲ ሆስፒታል ንዓለም ለኻውያን ትካላት ረድኤት ኣብ ዘዳለዎ ሰነድ ይገልጽ። ዘይስሩዕ ሓይሊ ኤሌክትሪክን ቀረብ ኦክሲጅንን ጠንቂ ሞት ክኸውን እንከሎ፣ ምስ ካልኦት ሕጽረታት ተደሚሩ መጥባሕቲ ምክያድ ኣብ ዘይክእለሉ ደረጃ በጺሑ ከም ዘሎ እውን እቶም ሓካይም ገሊጾም ኣለዉ። ኣብ ክፍሊ መጥባሕቲ ርእሲ ዝነበራ ስካነራት እውን ካብ ስራሕ ወጻኢ ምዃነን ተገሊጹ ኣሎ። ውድብ ሕቡራት ሃገራት ኣብ ትግራይ ብሰንኪ ሕጽረት መድሃኒታት ገለ ሕክምናዊ ኣገልግሎት ኣቋሪጹ ከም ዘሎ ኣብዚ ቀረባ እዋን ገሊጹ ነይሩ እዩ። ኣብ ትግራይ ቅድሚ ዓመት ዝጀመረ ኲናት ኣብዚ እዋን ኣብ ገለ ከባቢታት ጌና ይቕጽል ከም ዘሎ ይግለጸሉ ኣብ ዘሎ እዋን፣ ፕሬዚደንት ክልላዊ መንግስቲ ትግራይ ዶክተር ደብረጽዮን ገብረሚካኤል ምስ ማዕከን ዜና CNN ኣብ ዝገበሮ ቃለ መሕትት፣ እቲ ግጭት ካብ መጀመርትኡ ፖለቲካዊ እዩ ነይሩ፣ ብፖለቲካዊ መንገዲ ክፍታሕ እውን እዩ ዝግብኦ ክብል ተዛሪቡ። ኣብቲ ቃለ መሕትት ዶክተር ደብረጽዮን ሓይልታት ትግራይ ኣብ ቀረባ ርሕቀት ርእሰ ከተማ ኢትዮጵያ ኣዲስ ኣበባ ድሕሪ ምብጽሖም ዝተመልስሉ ምኽንያት፣ ኣብ ባይታ ዘሎ ምዕባለታት ከምኡ ድማ ኣብ ዲፕሎማስያዊ መዳይ ገምጋም ድሕሪ ምግባር ዝወሰድዎ ውሳነ ከም ዝኾነ፣ እዚ ግጭት ከኣ ብዘተ ክፍታሕ ኣለዎ ኢሎም ከም ዝኣምኑ ድሕሪ ምዝራብ፣ ሓደ ካብቶም ቀንዲ ነቲ ውሳነ ክወስዱ ዝደረኾም ረቋሒ ዲፕሎማስያዊ ረቋሒ ከም ዝኾነ፣ ካብ ኣሜሪካ ጀሚሩ ኣዲስ ኣበባ ከይትኣትዉ ዝብል ጸቕጢ ይግበረሎም ከም ዝነበረ፣ ካብ ዝተፈላለየ ጨንፈራት ዓለም ከኣ ንክልላት ዓፋርን ኣምሓራን ገዲፎም ክምለሱ ጻውዒት ይቐርብ ከም ዝነበረ ብምግላጽ እዩ። ኣዲስ ኣበባ ብምእታው መንግስቲ ምግምጣል ካብ ተኽእሎ ወጻኢ ከም ዘይገበርዎ ምንባሮም፣ ግን ንሶም እውን ምስ ማሕበረሰብ ዓለም ክሰርሑ ስለ ዘለዎም ነዚ ናይ ምምላስ ውሳነ ከም ዝወሰዱ እዩ ተዛሪቡ። ከም ዝፍለጥ ሕቡራት መንግስታት ኣሜሪካ ሓይልታት ትግራይ ንከተማታት ደሴን ኮምቦልቻን ሓሊፎም ኣብ ናይ ትሕቲ 200 ኪሎ ሜትር ርሕቀት ካብ ኣዲስ ኣበባ ኣብ ዝበጽሕሉ ሓይልታት ትግራይ ኣዲስ ኣበባ ከይኣትዉ ተቃውሞታት ከተሰምዕ እያ ተራእያ ዝነበረት። ዶክተር ደብረጽዮን ብተወሳኺ ኣብዚ ቃለ መሕትት ማሕበረሰብ ዓለም ኣብ ምልዓል እቲ ኣብ ልዕሊ ትግራይ ወሪዱ ዘሎ ዕጽዋ ኣበርክቶኡ ክገብር ምቁራጽ ተኹሲ ክህሉን ድሕሪ ምጽዋዕ ነቲ ኣብይ ኣሕመድ ኣብ ስልጣን እንከሎ ትግራይ ሰላም ክትረክብ ትኽእል ድያ ዝብል ሕቶ ድማ እዚ ኣብ ጣውላ ብዘተ ክፍታሕ ኣለዎ ድሕሪ ምባል ብዛዕባ ንትግራይ ናጻ ሃገር ክትገብሩ ድሌት ኣለኩም ድዩ ዝብል ሕቶ ከኣ ኣብ ሕገ መንግስቲ ዝተቐመጠ ብመንገዲ ረፈረንደም ምፍንጫል ዘፍቅድ መሰል ኣሎ። ግን ናጽነት ነዊሕ መስርሕ ኣለዎ። ህዝቢ፣ ፖለቲካውያን ኣካላትን ዘሳተፈ ክኸውን ኣለዎ። ሕጂ መጀመርታ ምቁራጽ ተጻብኦ እዩ ክህሉ ዘለዎ ብምባል ብዙሕ ምርጫታት እዩ ዘሎ። ናጽነት፣ ፈደራል፣ ኮንፈደሬሽን ምርጫታት ኣሎ። እዚ ኣነ ወይ ውድበይ ወይ መንግስተይ ዝውስኖ ኣይኮነን። ህዝቢ እዩ ክውስን ዘለዎ ክብል ብምምላስ እዩ ዶክተር ደብረጽዮን ምቁራጽ ተጻብኦ ክህሉ ጻውዒት ኣቕሪቡ ዝርከብ። ካልእ ምስቲ ኣብ ትግራይ ዘሎ ኲናት ብዝተሓሓዝ ድማ ብወሃቢ ቃል ሓይልታት ትግራይ ጌታቸው ረዳ ወጺኡ ኣብ ዘሎ ሓበሬታ ኣብ ዳዕሮ ሓፋሽ፣ ሽረ፣ ኣኽሱምን እንዳባጉናን ናይ ድሮን ደብዳብ ከም ዝተፈጸመ ክገልጽ እንከሎ ቁጽሮም ብልክዕ ዘይገለጾም ሲቪላውያን ህይወቶም ስኢኖም ከም ዘለዉ ሓቢሩ ኣሎ። ከም ዝፍለጥ ሎሚ ሓሙስ እቲ ኣብዚ መወዳእታ ወርሒ ስርሑ ክገድፍ ምዃኑ ተገሊጹ ዘሎ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ጀፍሪ ፈልትማን ናብ ኣዲስ ኣበባ መጺኡ ምስ ላዕለዎት ሰበ ስልጣን መንግስቲ ኢትዮጵያ ብዛዕባ ዘሎ ኲናት ፍታሕ ንምንዳይ ክዘራረብ እዩ። እዚ ከምዚ ኢሉ እንከሎ ድማ ቀዳማይ ሚኒስተር ኣብይ ኣሕመድ ብምኽንያት በዓል ልደት ሃገራዊ ዕርቂ የድሊ ኣሎ ክብል ተዛሪቡ። ንሱ ኣብ መግለጺኡ ኢትዮጵያ ካብ ሃገራዊ ዕርቂ ምግባር ክትጥቀም እያ ብምባል ሓድነትና ንምዕቃብ እውን ክሕግዘና እዩ ክብል ተዛሪቡ። ቀዳማይ ሚኒስተር ኣብይ ኣሕመድ ኣብ ዘረብኡ ቀጺሉ ድሕሪ እቲ ኣብ ልዕሊ ሓይልታት ምክልኻል ብጁንታ ዝበሎም ዝተፈጸመ መጥቃዕቲ ንዘጋጠመ በደላት ንምብቃዕ ሃገራዊ ዕርቂ የድልየና ኣሎ። ሃገራዊ ዕርቂ ከኣ ንሕልምታት ታሪኻውያን ጸላእትና ዝቖጽ እዩ ኢሉ ተዛሪቡ ኣሎ። ሚኒስትር ወጻኢ ጉዳያት ቻይና ዋንግ ዪ ናብ ኤርትራ ምብጻሕ ድሕሪ ምክያዱ ናብ ኬንያን ኮሞሮስን ዝቐንዐ ጉዕዞኡ ጀሚሩሉ ኣብ ዘለዎ እዋን ኣብ ኬንያ ኮይኑ ንጉዳያት ቀርኒ ኣፍሪቃ ዝምልከት መግለጺ ሂቡ ኣሎ። ንሱ ኣብ መግለጺኡ ሃገሩ ቻይና ኣብ ቀርኒ ኣፍሪቃ ፍሉይ ልኡኽ ክትመዝዝ ወሲና ከም ዘላ፣ እቲ ልኡኽ ከኣ ኣብ ቀርኒ ኣፍሪቃ ዘላቒ ሰላም ክህሉ ክጽዕር ምዃኑ ተዛሪቡ። እዚ ሓበሬታ ዝሃበ ዋንግ ዪ ምስ ሚኒስትር ወጻኢ ጉዳያት ኬንያ ተራኺቡ ኣብ ዘየተየሉ እዋን እዩ። ከም ዝፍለጥ ዋንግ ዪ ካብ ዕለት 4 ናይዚ ወርሒ ዝጀመረ ዑደቱ ብኤርትራ ጀሚሩ ናብ ኬንያ ድሕሪ ምብጽሑ ናብ ኮሞሮስ ክበጽሕ ኮይኑ ብድሕሪኡ ድማ ናብ ሃገራት ኤስያ ዝኾና ስሪላንካን ማልዲቭን ክበጽሕ እዩ። ኣብ ላይቤርያ ዝርከባ ኩለን እተን 15 ኣብያተ ማእሰርቲ ኣብዚ ሰሙን ሕጽረት መግቢ ከም ዘጋጠመን ተገሊጹ። ብሰንኪ እዚ ክልተ ኣብ ርእሰ ከተማ ሞንሮቪያ ዝርከባ ኣብያተ ማእሰርቲ ሓደሽቲ እሱራት ከም ዘይቅበላ ሰብ መዚ እተን ኣብያተ ማእሰርቲ ብወግዒ ሓቢሮም ኣለዉ። እቲ ምኽንያት ኮይኑ ዝቐርብ ዘሎ ብዙሕ ኮይኑ እቲ ቀንዲ ግን ንኣብያተ ማእሰርቲ ንመግቢ እሱራትን ንመሳለጥያን ዝወሃብ ዝነበረ ምወላ ደው ብምባል እዩ ተባሂሉ ኣሎ። እዚ ይኹን እምበር ላዕለዋይ ዳይሬክተር ኣብያተ ማእሰርታት ላይቤርያ ሳይንለስ ክዋይዳ ብሶኒ ንቢቢሲ ኣብ ዝሃቦ መብርሂ መንግስቲ ነቲ ጸገም ንምፍታሕ ኩሉ ዝከኣሎ ይገብር ምህላዉ ገሊጹ ነይሩ እዩ። እቲ ሓላፊ ድሕሪ ዝተገብረ ምዝርራብ እተን እሱራት ምቕባል ኣብየን ዝነበራ ኣብያተ ማእሰርቲ እሱራት ክቕበላ ከም ዝተሰማምዓ ንኹለን ኣብያተ ማእሰርቲ መግቢ እሱራት ክዕደለን ከም ዝጀመረ ኣብሪሁ ኣሎ። ሓደ ሓላዊ እሱራት ንቢቢሲ ኣብ ዝሃቦ ቃል ብሰንኪ ሕጽረት መግቢ እሱራት ምቕባል ከም ዝኣበዩ ብምሕባር ብሰንኪ ጥምየት ሕርቃን ዘለዎም እሱራት ኣብያተ ማእሰርቲ ሰይሮም ከይሃድሙ ስግኣት ከም ዘለዎም እውን ገሊጹ ኣሎ። ሓደ ኣብ ሞንሮቪያ ንእሱራት ብወለንትኡ ወትሩ ስሩሕ መግቢ ብምቕራብ ዝፍለጥ በዓል ጸጋ ሕጂ እውን ብዝተዓጻጸፈ ንእሱራት መግቢ ኣብ ምቕራብ ይነጥፍ ምህላው እዩ ዝገልጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።